በስመ አብ ወወልድ መንፈስ ቅዱስ ሓደ አምላክ አሜን። ክቡራት የሕዋተይን ሓተይን ሕጅን በዓል ናይ ተአምራታዊት ንጽሕቲ ድንግል ማርያም ጸሎት ክንጽልኢና አዴና ተአምራታዊት ንጽሕቲ ድንግል ማርያም ነዴና ቅድስት ካተሪና ላቡሬ ብሽሕን 830 ኣብ ፍራንስ ተራእያታ ድሓር እዛ ሜዳል እዚኣ በዚኣ ገይሮም ዝጸለዩ በዚኣ ዝለመኑ ናባይ ዝተማሕፀኑ ዝተፈላለየ ጸጋታት በረኸታት ክህቦም ኣብ ጭንቀቶም ኣብ ሓጎሶም ኣብ ሰላሞም ኣብ ኩሉ ህይወቶም ከጽልሎም ክኽልሎም በፍጹም ኣይጠፍኡን ኢላ ተመባፂዓታ ንሕና ከዓ ብዙሓት ሓበሻ ኣሕዋተይ ንኹም ወላ ካልኦት ተዛረብቲ ትግርኛ ወላ ዝኾነ ሰብ ክጽልእ ደለየ እንድሕር ኣሚንና ብልብና እንድሕር ጸሊና ወላሓን ዘይንረኽበሉ ምኽንያት የለን። ኣብ ህይወትና እውን ፈቲናዮ ንኸውን ኣነ ብዙሕ መዓልታት ጸልየ ኣለኹ እግዝእትና ማርያም ከዓ ብጸጋኣ ወትሩ ተመስገን ጎይታይ ኩሉ ግዜ ምስ ከለለህና እያን ሙሉኣትና ነቶም ንጽሊ ሕጂ ከዓ ክቡራት የሕዋተይን ሓተይን ጸሎትና እግዚአብሔር አምላክ ይቀበሎ አዴና ቅድስት ድንግል ማርያም ትኸለና ጆይን ግቦርኒ ሃይ ንጸሊ። በስመ አብ ወወልድ መንፈስ ቅዱስ ሓደ አምላክ አሜን። ኦ ተአምራታዊት ንጽሕቲ ድንግል ማርያም ንመከራናን ሰብኣዊ ድኻምነትናን ተደፊእኪ ንጸገማትና ተሳቲፍኪ እንካባና ቅጽዓት አምላክ ከተርሕቂ ክንደይ ነገራት ከም ትገብሪ ክትገልጽልና ካብ ሰማይ ዝወረድኪ ጸጋታቱ ለምንልና ብግዚያዊ ግድነትና ተንቀሳቂስኪ ራሕርሕልና ብሓዘንና ጸናኒዕኪ ልምነኪ ዘለና ጸጋ ሃብና አሚን። ኦ ማርያም ብዘይናይ ኣዳም ሓጢኣት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት ኦ ማርያም ብዘይናይ ኣዳም ሓጢኣት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት ኦ ማርያም ብዘይናይ ኣዳም ሓጢኣት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት ኦ ተአምራታዊት ንጽሕቲ ድንግል ማርያም ንብዙሓት በብዓይነቶም ረቀቕትን ግዙፋትን ዘሳቒና ዘለዉ ጸላእቲ ዛርሕርሕቲ ጠበቓ ነፍሳት ፈዋሲት ስጋ መድሓኒት ጽጉማት ክትከውን ዝተላእከትና መልክዕ ቅርጽኺ ንሕናውን ሞሳን እናመለስና ውሽጢ ልብና ሒዝናዮ ኣለና ነዘልየና ጸጋን ሓይልን ከተውህብና ናይ ብዘይ ሓጢአት ኣዳም ተጠነስኪ ንጽሕቲ ድንግል ማርያም ጌርና ንልምነካ ኣሎና ኦ ማርያም ብዘይናይ ኣዳም ሓጢአት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት ኦ ማርያም ብዘይናይ ኣዳም ሓጢአት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት ኦ ማርያም ብዘይናይ ኣዳም ሓጢአት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት ኦ ተአምራታዊት ንጽሕቲ ድንግል ማርያም ንስኽነቶም ናይ ማርያም ድንግልና መንፈሳውያን በታ ባዕልኺ ዝመሃርኪ ቀስተ ጸሎት ገይሮም ዝለመኑኺ ከመይ ዝበሉ ዓበይቲ ጸጋታት ተህስፌኽዮም ምእንቲ እዚኣ ኣዴና ንሕና እውን በቓልኪ ፍጹም ኣሚንና እኒሄና ናባኽን ጎይለና ነዘልየና ጸጋን ሓይልን ከተውህብና ናይ ብዘይ ሓጢአት ኣዳም ተጠነስኪ ንጽሕቲ ድንግል ማርያም ጌርና ንልምነኪ ኣሎና አሚን። ሰላም ንኣኺ ንግስቲ ወነ ምሕረት ህይወትናን ተሓጓስናን ተስፋናን ሰላም ንኣኺ ንሕና ስደተኛታት ደቂ ሄዋን ናባኽደጌን ጸንዕ ኣሎና ኣብዚ ናይ ንብዓት ቆላ ኮይና እናብኸና እናነብዓና እናብኸነ ምሕፀን ኣሎና ሃይ ደጊም ከስኦ ጠበቓና እንተንርሓት ዕንትኽናባና ምለሲ ድሕሪ ስደት ዚነቱ ብሩኽ ፍሬ ኬርስኺ የሱስ ክርስቶስ ኣርኢና ኦ ርሕርሕቲ ኦ መሓሪት ኦ ጥዕምቲ ድንግል ማርያም አሚን። ኦ ማርያም ብዘይናይ ኣዳም ሓጢአት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት ኦ ማርያም ብዘይናይ ኣዳም ሓጢአት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት ኦ ማርያም ብዘይናይ ኣዳም ሓጢአት ተጠነስኪ ለምንልናን ኣናና ባኽደጌን ጸንዕን ዘለና ሓጢአተኛታት አሚን። ኣደና እግዝእትና ማርያም ወትሩ ብበረኸታን ብጸጋኣን ትኸልለና ኣብ ዝኸድናዮ ጉዕዞና ተሰኒየና ምሳና ትኹን አሚን። በስመ አብ ወወልድ መንፈስ ቅዱስ ሓደ አምላክ አሚን።